በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩምን ዝተፈተኹምን ኣሕዋተይ ናብዚ ሓድሽ መንፈሳዊ መድረኽና እንኳዕ ብሰላም መጻኹም። ኩላትና ኣብዚ ዕረፍቲ ዘይብሉ ዓውታናውያትን በዚሕዎ ዘሎ ዓለም ክንነብር ከለና ነብስና ትዕርፈሉ ልብና ዝረግአሉን ናብ ፈጣሪና ዝመርሓናን መንፈሳዊ ጽላል እንደሊ ኢና። ንሕና ድማ ነዚ ዓሚቕ ናይ ነብስና ጽምእ ንምርዋይ እዚ ሓድሽ ቻናል ሒዝናልኩም ቀሪብና ኣለና። ሄኖን ማለት ብጥንታዊ መጽሓፍ ቅዱስ ትርጉም ናይ ማይ ምንጪ ወይ ድማ ዘይነጽፍ ብዙሕ ማይ ዘለዎ ስፍራ ማለት እዩ። ኣብ ወንጌል ዮሐንስ ምዕራፍ 3 ከም ዝተገለጸ መጥምቀ መለኮት ቅዱስ ዮሐንስ ኣብ ጥቓ ሳሌም ኣብ ዝርከብ ሄኖን ዝተባሃለ ቦታ ብዙሕ ማይ ስለ ዝነበሮ ሰባት የጥምቕን ናብ ሓቀኛ መንገዲ ንድሕነት ነብሶምን ይምልሶም ነበረ። እምበኣር እዚ ቻናል እዚ እውን ሄኖን ተባሂሉ ዝተሰየመሉ ምኽንያት ካብዚ ዝነቐለ እዩ። እዚ መድረኽ እዚ ንዝደኸመት ንዝተጨነቐት ተስፋ ንዝቆረፀት ነብስና ዝሕድስ ካብ ቃል እግዚኣብሔርን ካብ ጥንታዊ ስልጣኔ ትምህርትን ናይ ኢትዮጵያ ኦርቶዶክስ ተዋህዶን ቤተ ክርስቲያን ዝተቐድሐ መንፈሳዊ ምንጪ ክኸውን ስለ ዝተደለየ እዩ። ኣብዚ ሄኖን ቲዩብ ብሓባር ኮይንና ካብዚ መንፈሳዊ ምንጪ እዚ ክንሰቲ ኢና። ንመንፈሳዊ ህይወትና ዘበራብሩ ብድሆታት ህይወት ከመይ ጌርና ከም እንስዕር ዝሕግዙና መራሕቲ መንፈሳዊ ምኽርታት፣ ኣነቓቓሕቲ ቃላትን ተስፋ ዝህቡና ትምህርታትን ክነቐርብ ኢና። ልክዕ ከምቲ ናይ ሄኖን ማይ ንሰብእነትና ዘረስርስ እዚ ቻናል እዚ ድማ ንልብና ብፍቕሪ ብትሕትና ብእምነትን ዝረስርስ ክኸውን እዩ። እዚ ምንጪ እዚ ንኹላትና እዩ። ስለዚ ካብዚ መንፈሳዊ ማይ እዚ ንምስታፍ ብሓባር ንምዕባይን ነዚ ቻናል እዚ ሰብስክራይብ ብምግባር ነቶም ቪድዮታት ድማ ላይክ ከምኡ ድማ ሼር ብምግባር ናይዚ ቅዱስ ኣገልግሎት ተሳተፍቲ ክትኾኑ ብፍቕሪ ይዕድመኩም። ርእይቶታትኩም ክንመያየጠሎም ትደልዩዎም ርእሰ ጉዳያት ኣብ ኮሜንት ተቐምጡልና። ናይ ቅዱሳን ኣምላኽ እግዚኣብሔር ንነብስና ካብ ሄኖን ቃል ዘይንጽፍ በረኸት ይዓድለና። ሰላም ቅዱስ እግዚኣብሔር ምስ ኩላትና ይኹን። ወስብሐት ለእግዚአብሔር አሜን።